ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣካል ካላንደራዊ ውድድር ሃገራዊ ፌደሬሽን ዞባ ማእከል ዝኾነ ዙር ዞባ ማእከል ሰንበት 20 ጥቅምቲ ኣብ ከባቢ ኢንሹራንስ ኩለን ዲቪዥናት ዘካየዶ ናይ ከተማ ውድድር ብቐዳማይ መድረኹ መጋረጅኡ ቀንጢጡ። ጁኒየር ተቐዳደምቲ ደቂ ተባዕትዮ ኣቐዲሞም ክልተ ናይ ኢንተርሚድየት ቅጽበታዊ ውድድር ዝነበራ 81.6 ኪሎ ሜተር ዝርሕቀቱ ውድድር እዮም ሸፊኖም። ኣብ 27.2 ኪሎ ሜተር ኣብ ዝነበረት ቀዳመይቲ ናይ መንጎ ቅጽበታዊ ውድድር ኣባላት ጋንታ ኣስቤኮ ዮሴፍ ኣለም፣ ቶማስ ኣፈወርቅን ኬቨን ተኽለማርያምን ብተኸታታሊ ካብ ቀዳማይ ክሳብ ሳልሳይ ኣትዮም። ዮሴፍ ኣለም 3 ነጥብን 3 ካልኢትን ናይ ግዜ ምቑሽሽ፣ ቶማስ ኣፈወርቂ 2 ነጥብን 2 ካልኢትን ናይ ግዜ ምቑሽሽ፣ ኬቨን ተኽለማርያም ድማ 1 ነጥብን 1 ካልኢትን ድማ ናይ ግዜ ምቑሽሽ ወሲዶም። ኣብ 54.4 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚድየት ቅጽበታዊ ውድድር ኣባል ኣስቤኮ ዮሴፍ ኣለም ቀዳማይ ኮይኑ ሕንጻጽ ረጊጹ 3 ነጥብን 3 ካልኢትን ናይ ግዜ ምቑሽሽ ወሲዱ። ወዲ ጋንቱ ኬቨን ተኽለማርያም ኣሰሩ ስዒቡ 2 ነጥብን 2 ካልኢትን ናይ ግዜ ምቑሽሽ ክወስድ እንከሎ፣ ሳልሳይ ዝኣተወ ኣባል ኤሪቴል ናሆም ኤፍሬም ድማ 1 ነጥቢ ምስ 1 ካልኢት ናይ ግዜ ምቑሽሽ ወሲዱ። እዞም ሰለስተ ተቐዳደምቲ ኣብቲ ኣብ ከተማ ኤልዶሬት ኬንያ ኣብ ዝተኻየደ ቻምፒዮን ኣፍሪቃ ንሃገራዊት ጋንታ ኤርትራ ወኪሎም ተሳቲፎም ዝነበሩ ተቐዳደምቲ እዮም። ኣብ መወዳእታ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ኣባል ጋንታ ኤሪቴል ናሆም ኤፍሬም ኣብ ሰዓት 44.2 ኪሎ ሜተር እናረገጸ ቀዳማይ ኮይኑ ሕንጻጽ ረጊጹ 11 ነጥቢ ምስ 10 ካልኢታት ናይ ግዜ ምቑሽሽ ወሲዱ። ኣባል ኣስቤኮ ዮሴፍ ኣለም ካልኣይ ብምእታው 9 ነጥብን 8 ካልኢትን፣ ኣባል ጋንታ ናትና ኤስሮም ኤፍሬም ሳልሳይ ተርታ ብምሓዝ 8 ነጥብን 6 ካልኢትን ናይ ግዜ ምቑሽሽ ከሲቦም። ኬቨን ተኽለማርያም ኣስቤኮ፣ ያዲኤል ኤፍሬም ኣስመራ፣ ቶማስ ኣፈወርቂ ኣስቤኮ፣ ኑፍታሌም ኤፍሬም ካብ ኤሪቴል፣ ኣቤል ኣኽሊሉ ካብ ንስሪ፣ ሳይሞን ጴጥሮስ ካብ ገዛ ባንዳን ዮሴፍ ምስግና ብውልቅን ድማ ካብ ራብዓይ ክሳብ 10ይ ንዝነበረ ቦታ ሓዚኦም። ዕዉት ቀዳማይ መድረኽ ናሆም ኤፍሬም ኣብ ቻምፒዮን ኣፍሪቃ ጁኒየር ኣብ ናይ ግዜ ነሓስ፣ ኣብ ናይ ጽርግያ ድማ ብሩር መዳልያ ዓቲሩ ዝመጸ ተቐዳዳማይ እዩ። በዚ መሰረት ኣብ ጁኒየር ደቂ ተባዕትዮ ኣባል ኣስቤኮ ዮሴፍ ኣለም ብ1 ሰዓትን 49 ደቂቕን 56 ካልኢትን መሪሕነት ዙር ዞባ ማእከል ተረኪቡ ብጫ ማልያ ለቢሱ። ኣባል ኤሪቴል ዕዉት ቀዳማይ መድረኽ ናሆም ኤፍሬም ብ3 ካልኢታት ድሒሩ ይስዕቦ። ኣባል ጋንታ ኣስቤኮ ቻምፒዮን ኣፍሪቃ ጁኒየር ናይዚ ዓመት ኬቨን ተኽለማርያም ብ7 ካልኢታት ድሒሩ ሳልሳይ ተርታ ሒዙ ይኽተሎ። ኣብ ናይ ነጥቢ ዮሴፍ ኣለም ኣስቤኮ ብ15 ነጥቢ ቀጠልያ ማልያ ለቢሱ። ኣባል ኤሪቴል ናሆም ኤፍሬም ብ12 ነጥቢ ይስዕቦ። ኣባል ኣስቤኮ ኬቨን ተኽለማርያም ብ10 ነጥቢ ሳልሳይ ተርታ ሒዙ ኣሎ። ብጋንታ ኣስቤኮ ብ5 ሰዓትን 30 ደቂቕን 30 ካልኢትን ቀዳመይቲ ኮይና ክትመርሕ ጀሚራ። ኤሪቴል ገዛ ባንዳን ብተመሳሳሊ ግዜ ካልኣይትን ሳልሰይትን ኮይነን ይስዕባኣ። ድሒረን ዓበይቲ ደቂ ኣንስትዮ 25 ዙርያ ዝሸፈነ ክልተ ናይ መንጎ ቅጽበታዊ ውድድር ዝነበሮ 81.6 ኪሎ ሜተር ዝርሕቀቱ ተመሳሳሊ ውድድር እየን ኣካይደን። ኣብ 27.2 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ሮምና ጉዑሽ ደንደን፣ ኣድያም ዳዊት ደንደን፣ ሮዚና ብርሃነ ዓራግን ካብ ቀዳማይ ክሳብ ሳልሳይ ተማሪሐን ብምእታው ካብ 3 ነጥብን ናይ ግዜ መቑሽሽን ዝዝርጋሕ ነጥብን ናይ ግዜ መቑሽሽን ከሲበን። ኣብ 54.4 ኪሎ ሜተር ኣብ ዝነበረት ካልኣይቲ ናይ መንጎ ቅጽበታዊ ውድድር ቻምፒዮን ኣፍሪቃ ትሕቲ 23 ዓመት ኣድያም ዳዊት ቀዳመይቲ ኮይና ሕንጻጽ ረጊጻ 3 ነጥብን 3 ካልኢትን ናይ ግዜ መቑሽሽ ወሲዳ። ፌቨን ሃይለ ሰራኢር ሳዋን ሮዚና ብርሃነ ካብ ዓራግን ድማ ኣሰራ ስዒበን ንዝተረፈ ነጥብን ናይ ግዜ መቑሽሽን ተማቒለን። ተቐዳደምቲ ደቂ ኣንስትዮ ከምቲ ወትሩ ዝንቀፍኦ ደቂሰን እየን ጸወተን ኣካይደን ክበሃል ይከኣል። ዝረኣዮ ጸወታ ድማ ነቲ ኣብ ጸሓይን ንፋስን ተገቲሩ ዝዕዘብ ዝነበረ ደጋፊ ዘይምጥን ነይሩ ክበሃል ይከኣል። ኣባላት ፌደሬሽን ዞባ ማእከል እውን ብተደጋጋሚ ብመጉልሒ ድምጺ ድምጺ ተጠቒሞም ጸወተአን ከዐርያ ተማሕጺኖም እኳ እንተነበሩ፣ ዝረኸብዎ ግብረ መልሲ ግን ጸማም እዝኒ ነይሩ። ኣብ ቀጻሊ ኣባላት ፌደሬሽን ብሽክለታ ዞባ ማእከል ኣብ ተቐዳደምትን ኣሰልጠንትን ተባዕ ስጉምቲ ክወስዱ ንላቦ። ኣብ መወዳእታ ኣባል ጋንታ ሰራኢር ሳዋ ሲልቫና ወልደሚካኤል ኣብ ቀዳማይ ጸወታ ናይ ዳኮርሶ ኣብ ሰዓት 33.4 ኪሎ ሜተር እናረገጸት ንውድድራ ብ2 ሰዓትን 26 ደቂቕን 19 ካልኢትን ብምዝዛም ቀዳመይቲ ኮይና ሕንጻጽ ረጊጻ። ብ3 ካልኢታት ድሒረን ሮምና ጉዕሽ ደንደን፣ ሚለና ያፌት ደንደን ካልኣይን ሳልሳይን ብምእታው ሕንጻጽ ረጊጸን። ሮዚና ብርሃነ ካብ ዓራግ፣ ብርኽቲ ፍስሃየ ካብ ጋላ ነፍሒ፣ ዮርዳኖስ ርእሶም ካብ ሰራኢር ሳዋ፣ ሲዶን ሃብቶም ካብ ሰራኢር ሳዋ፣ ራሄል ዘርእሰናይ ካብ ደንደን፣ ፌቨን ሃይለ ካብ ሰራኢር ሳዋ፣ ኣድያም ዳዊት ካብ ደንደን ድማ ካብ ራብዓይ ክሳብ 10ይ ንዝነበረ ደረጃ ተማቒለን። በዚ መሰረት ኣባል ጋንታ ሰራኢር ሳዋ ሲልቫና ወልደሚካኤል ብ2 ሰዓትን 26 ደቂቕን 9 ካልኢትን መሪሕነት ዙር ዞባ ማእከል ተረኪባ ኣብ ቀዳማይ ናይ ዳኮርሶ ጸወታ ብጫ ማልያ ለቢሳ። ሮምና ጉዕሽ ካብ ደንደን ብክልተ ካልኢታት ድሒራ ትስዕባ። ሚለና ያፌት ካብ ደንደን ብሸውዓተ ካልኢታት ድሒራ ሳልሳይ ተርታ ሒዛ ኣላ። ብነጥቢ ሮምና ጉዕሽ ካብ ደንደን ብ12 ነጥቢ ቀጠልያ ማልያ ተረኪባ። ዕውቲ ቀዳማይ መድረኽ ሲልቫና ወልደሚካኤል ብ11 ነጥቢ ትኽተላ። ሮዚና ብርሃነ ካብ ዓራግ ብ9 ነጥቢ ሳልሳይ ተርታ ሒዛ ኣላ። ብጋንታ ደንደን ብ7 ሰዓትን 19 ደቂቕን 6 ካልኢትን ቀዳመይቲ ኮይና ትመርሕ ኣላ። ሰራኢር ሳዋ፣ ጋላ ነፍሒ፣ ዓራግን ደቡብን ድማ ብተመሳሳሊ ግዜ ካብ ካልኣይ ክሳብ ሓምሻይ ንዘሎ ተርታ ተማቒለን። ዓበይቲ ደቂ ተባዕትዮ 36 ዙርያ ዝዝርጋሕ ክልተ ናይ መንጎ ቅጽበታዊ ውድድር ዝነበሮ 120.8 ኪሎ ሜተር ዝርሕቀቱ ውድድር እዮም ኣካይዶም። እዚ ጸወታ ብሓያል ናህሪ ዝፈለመ ብምንባሩ ካብቶም ዓይንኻ ዘየኽድኑ ጸወታ ኮይኑ እዩ ተኻይዱ። ኣብ 40.2 ኪሎ ሜተር ኣብ ዝነበረት ቀዳመይቲ ናይ ነጥቢ ቅጽበታዊ ውድድር ኣብ ሻምፒዮን ኣፍሪቃ ኬንያ ብማልያ ሃገራዊት ጋንታ ኤርትራ ፋልማይ ኣህጉራዊ ጸወትኡ ዘካየደ ኣባል ኣስቤኮ ኑር ኣሕመድ ዓብደልዋሃብ ቀዳማይ ኮይኑ ሕንጻጽ ረጊጹ 3 ነጥብን 3 ካልኢትን ናይ ግዜ መቖሺ ወሲዱ። ወዲ ጋንቱ ዕዉት ብሩር መዳልያ ትሕቲ 23 ዓመት ሻምፒዮን ኣፍሪቃ ሚልክያስ ማእከለን ኣባል ጋንታ ደቡብ ናትናኤል ዮናስን ድማ ካልኣይን ሳልሳይን ብምእታው ንዝነበረ ናይ ነጥብን ናይ ግዜ መቖሽሽን ተማቒሎም። ኣብ 80.2 ኪሎ ሜተር ኣብ ዝነበረት ካልኣይቲ ናይ መንጎ ቅጽበታዊ ውድድር ሕጂ እውን ኑር ኣሕመድ ዓብደልዋሃብ ኣይተኻእለን። ንመወዳድርቱ ብሰፊሕ በሊጹ ደጊሙ ቀዳማይ ኮይኑ ሕንጻጽ ረጊጹ 3 ነጥብን 3 ካልኢትን ናይ ግዜ መቖሺ ወሲዱ። ተመስገን ክብሮም ደንደን፣ ሲራክ ምስጉን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብ ሓጺር ግዜ ዓንተር ጋንታ ኣስቤኮ ክኸውን በቒዑ ዝርከብ ኑር ኣሕመድ ዓብደልዋሃብ ሓደ ካብቶም መቐረት ናይ ዞባ ማእከል ውድድር ኮይኖም ዝቕጽሉ ዘለዉ ተቐዳደምቲ እዩ። ኣብ መወዳእታ ዓባይ ጉጅለ ኣብ ዘካየደቶ ንረኣዩ ኣዝዩ መሳጢ ዝነበረ ቅጽበታዊ ውድድር፣ ገዲምን ምኩርን ተቐዳዳማይ ሜሮን ተሾመ ንዘበገሶ ቅጽበታዊ ውድድር፣ እቲ ኣብ ሓጺር ግዜ ኣብ ዓለምለኻዊ ውድድራት ክረአ ልዑል ትጽቢት ደገፍቲ ተነቢሩሉ ዝርከብ ኣባል ኣስቤኮ ሚልክያስ ማእከለ ኣክሽ ኣብ ሰዓት 45 ኪሎ ሜተር እናረገጸ ንውድድሩ ብ2 ሰዓትን 41 ደቂቕን ብምዝዛም ዕዉት ቀዳማይ መድረኽ ዙር ዞባ ማእከል ኮይኑ። ኣብዛ ጸወታ ሓደ ካብቶም ብሉጽ ምንቅስቓስ ዘርኣዩ ሜሮን ተሾመ ብውልቂ ካልኣይ፣ ኣባል ደንደን ናኦድ ብርሃነ ድማ ሳልሳይ ተርታ ሒዙ ሕንጻጽ ረጊጹ። ሳሙኤል ገብረተስፋ፣ ፋኑኤል ሓይለኣብ ሰምበል፣ ኑር ኣሕመድ ዓብደልወሃብ ኣስቤኮ፣ ናትናኤል ዮናስ ደቡብ፣ ተመስገን ክብሮም ደንደን፣ ፋኑኤል ዮናስ ብውልቂ፣ ሜሮን ገዛኢ ኣስቤኮ ድማ ካብ ራብዓይ ክሳብ 10ይ ተመራሪሖም ሕንጻጽ ረጊጾም። ዕዉት ቀዳማይ መድረኽ ሚልክያስ ማእከለ ብ2 ሰዓትን 40 ደቂቕን 48 ካልኢትን መሪሕነት ዙር ዞባ ማእከል ጨቢጡ ናብ ናይ በረኻ ውድድራት ኣቕኒዑ ኣሎ። ሜሮን ተሾመ ብኣርባዕተ ካልኢታት ድሒሩ ካልኣይ፣ ናኦድ ብርሃነ ደንደን ብሽዱሽተ ካልኢታት ድሒሩ ሳልሳይ፣ ኣባል ኣስቤኮ ኑር ኣሕመድ ዓብደልወሃብ ድማ ብተመሳሳሊ ሽዱሽተ ካልኢታት ድሒሩ ራብዓይ ተርታ ሒዙ ናብ ካልኣይ መድረኽ ኣቕኒዑ። ብነጥቢ ሚልክያስ ማእከለ ብ13 ነጥቢ ቀጠልያ ማልያ ወኒኑ። ወዲ ጋንቱ ኑር ኣሕመድ ዓብደልወሃብ ብ11 ነጥቢ ይኽተሎ። ሜሮን ተሾመ ብትሽዓተ ነጥቢ ሳልሳይ ተርታ ሒዙ ኣሎ። ብጋንታ ኣስቤኮ ንደንደንን ደቡብን ኣኸቲላ ቀዳመይቲ ኮይና ትመርሕ ኣላ። ዙር ዞባ ማእከል ሰኑይ 21 ጥቅምቲ ኣብ ካልኣይ መድረኹ ብናይ በረኻ ውድድራት ክቕጽል እዩ። ዓበይቲ ደቂ ተባዕትዮ ቅድሚ ቀትሪ መስመር ዓዲ ሓውሻ ሓዋጹ ዓዲ ሓውሻ ክጓዓዙ እንከለዉ፣ ደቂ ኣንስትዮ ድማ ድሕሪ ቀትሪ መስመር ዓዲ ሓውሻ ሰገነይቲ ዓዲ ሓውሻ ክሽፍና እየን። ንዝሓለፉ ሽዱሽተ መድረኻት ክካየድ ዝቐነየ ዙር ጋንግጺ ሰንበት 20 ጥቅምቲ ብሻድሻይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 134.3 ኪሎ ሜተር ዝርሕቀቱ ውድድር እዮም ሸፊኖም። ኣብ መወዳእታ ነዛ መድረኽ ኣባል ባሕሬን ቪክቶሪየስ ስሎቬንያዊ ማቴብዝ ጎቬካር ንውድድሩ ብ1 ሰዓትን 51 ደቂቕን 55 ካልኢትን ብምዝዛም ዕዉት ሻድሻይ መድረኽ ዙር ጋንግጺ ኮይኑ። ኣባል ኤፍ ኤዱኬሽን ሆላንዳዊ ማሪን ቫንደንበርግን ኣውስትራልያዊ ሮበርት ስታንዳርድን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ቻምፒዮን ኤርትራ ኣባል ክለብ ሊደር ትሬክ ናትናኤል ተስፋጽዮን ካብ ዕዉት መድረኽ ግዜ ከይከሰረ ሻውዓይ ተርታ ብምሓዝ ምስ ቀዳሞት 10 ጸወቱ ዛዚሙ። ካልእ ኣባል ሊደር ትሬክ ኣማኑኤል ገብረ እግዚኣብሄር ብተመሳሳሊ ግዜ መበል 36 ተርታ ሒዙ። በዚ መሰረት ቤልጅማዊ ኣባል ሎቶ ደስትኒ ሌናርት ቫን ኢትቨልት ብ22 ሰዓትን 21 ደቂቕን 45 ካልኢትን ዕዉት ዙር ጋንግጺ ኮይኑ። ኣማኑኤል ገብረ እግዚኣብሄር ብ55 ካልኢታት ድሒሩ መበል 17፣ ናትናኤል ተስፋጽዮን ድማ ብደቂቕን 24 ካልኢትን ድሒሩ መበል 27 ተርታ ሒዙ ውድድሩ ዛዚሙ። ብነጥቢ ብሪጣንያዊ ኢታን ቬርኖን ኣንበሳ ዓቐብ ሆላንዳዊ ፔፒጂን ሬንደርስ፣ ብሉጽ መንእሰይ ቤልጅማዊ ሌናርት ቫን ኢትቨልት፣ ብጋንታ ድማ UAE ቀዳመይቲ ኮይና ተዓዊታ። ጃፓን ካብ ሰንበት 20 ጥቅምቲ ንመበል 31 ግዜኡ ኣብ ጃፓናዊት ከተማ ኡጽኖሚያ ተሳሊጡ። ኣብዛ ናይ ሓደ መዓልቲ ውድድር ተቐዳደምቲ ኣብ ውሽጢ እታ ከተማ 144.2 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ድማ ኣሜሪካዊ ኣባል EF ኤዱኬሽን ኔልሰን ፓውሎስ ንውድድሩ ብ3 ሰዓትን 33 ደቂቕን 30 ካልኢትን ብምዝዛም ዕዉት ጃፓን ካፕ ኮይኑ። ኣባል ሶዳል ኩዊክ ስቴፕ ኢልያን ቫን ዊልደርን ኣባል ባሕሬን ስሎቬንያዊ ማቴጅ ሞሆሪክን ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ንሳልሳይ ግዜኡ ዘውዲ ሻምፒዮን ኣፍሪቃ ድሕሪ ምድፉ ኣብዛ ውድድር ዝተኻፈለ ኣባል ኣስታና ሄኖክ ሙሉእብርሃን ብ11 ደቂቕን 36 ካልኢትን ድሒሩ መበል 36 ተርታ ሒዙ ውድድሩ ዛዚሙ። ሄኖክ ብቐዳም 19 ጥቅምቲ ኣብ ዝተኻየደ ጃፓን ካፕ ክራይተሪየም እውን ካብ ዕዉት ናይታ ውድድር ኦስትርያዊ ቶማስ ኩጅንስ ብ21 ካልኢታት ድሒሩ መበል 28 ተርታ ሒዙ ኣብ ጃፓን ካፕ ተሳቲፉ። ሰንበት 20 ጥቅምቲ ኣብ ከተማ ደቀምሓረ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ኣትሌት ዞባ ደቡብ ኣፈወርቂ ብርሃነ ቀዳማይ ኮይኑ ተዓዊቱ። ብጋንታ ድማ ብሚኒስትሪ ምክልኻል እትምወል ክለብ ደንደን ብዓብላሊ ነጥቢ ተዓዋቲት ዓባይ ዋንጫ ኮይና። ዝሓለፈ ዓመት ነዚ ውድድር ኣትሌት ዞባ ደቡብ ሳምሶም ኣማረ ተዓዊትሉ ምንባሩ ዝዝከር እዩ። ኣብ ናይ ደቂ ኣንስትዮ ፍርቂ ማራቶን ኣትሌት ዞባ ማእከል ዘቢብ ወልደሚካኤል ተዓዋቲት ክትከውን እንከላ፣ ራሄል ዳንኤል ካልኣይቲ፣ ኣትሌት ርግበ ሃብተስላሰ ድማ ሳልሰይቲ ብምዃን ኣብ ፖድየም ደይበን። ዝሓለፈ ዓመት ኣትሌት ዞባ ደቡብ ርግበ ሃብተስላሰ ነዚ ውድድር ተዓዊታትሉ ዝነበረት ኣትሌት እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።